ከም ጸሊም እዩ ዝሕሰብ። ከም ጸሊም እዩ ዝሕሰብ። ያ፣ ኣብዚ እዚ ብራቮ፣ እዚታት ከማን ክንደይ ሻብ ገሊፀዮ፣ በርከ ከምኡታት ኣሕዋትና ዝኾና ኣለዋ። ባይ ዘ ወይ፣ ኦኬ፣ ኦኬ። ካልእ ሕቶ ኣለካ? በቃ፣ የቐንየለይ ሓፍተይ፣ ሲነርኒ፣ ደሓን ክሰማዓኪ። እሞ ሓንቲ ፋቮሮ ዶ ክትገብረልና ትኽእል? እዚ ዓቢ ትምህርቲ እንድዩ፣ ነንሕድሕድና ክንተሓጋገዝ። እንተኽኢልካ፣ እዚኣ ናትካ ምስ ወዳእኻያ፣ እዚኣ ጉዳይ ኣብ ኮመንት ዶ ትሓድገለይ? ነዚ እንታይ ከም ድበሉኒ? እወ፣ ትምህርቲ ክኾነና፣ በርከቲ ሕግታት ይቕየር እንድዩ ዘሎ። ካልኦት ጽቡቕ፣ ኣሕዋትና ሕራይ ደሓን። ከምዚ ዝብለኪ ንንውሕ ዝበለ ዋላ ሓንቲ ዝኾነ መልሲ ይሃቡንን እዮም ዘለዉ። ሕጂ ኣነ ክፈልጦ ስለ ዝደለዉ፣ ከም ዝበልክዮ እውን ሰብ ኣነ ይፈልጥ እየ ነረ ንባዕለይሲ፣ ከም ዘልኩኺ፣ በቃ ኖርማል ብል፣ ኣብኡ ክጸንሓለይ ኢለ እምበር፣ ከምዚ ሳዕቤን ህልዎ ኢለስ ኣይሓሰብኩን። ዳሕራይ ምስ ሓተቱኒ እዩ። ከምዚ ኣብ ዝኾነ ተቐመጠ ገንዘብ ስለካ ገለ ዝብል ወረቐት ምስ መጸንስ፣ እንታይ ይብሉኒ ኣለዉ ገለ ኢለ ማለት እዩ።